عزيز سلامتنا تقبلوا فنوانا تكاتلو خبرات تعزبتنا نلومي حامس عيسان حامشن سنة كلتشن عيسان شدشن تدالوا حديث زيناتات حزالكم قريبا لخو كم تلمود سبسكرايب دا قبلكم سراحنا قد تتابعوا بخبر حاتت فلما كانت تاتو ኢትዮጵያ አንቀጽ 39 ጉዳይ አዲስ አበባን ስርዓተ መንግስትን ቀንደ ሀገራዊ አጀንዳ መኸከር ኣብ ሄርሙዝ ንኣዋር ዝተዓክተት መርከብ ኢትዮጵያ ናብ ጅቡቲ ገጻ ተመራሓላ ኤሮጳ ኣብ ሓያለ ዋዒ ፈረንሳ ብሪጣንያ እስፓኛ ክብረ ወሰን ዝሰበረ መጠን ሙቐት ኣመዝጊባን ቬንዙዌላ ዘስካሕክሕ ድርብ ምንቅጥቃጥ መሬት ሰፊሕ ሓደጋ የስዕብ ቀጠር ዞባና ምስ ኢራን ዘተኣሳስር መሓውር ፀጥታ የድልዮ ኣለኹ ትብል ገሊፃ ሩስያ ብሰብ ኣልቦ ነፈርቲ ዩክሬን ዝተፈፀመ ሰፊሕ መጥቃዕቲ ከም ዝተኻየደ ኣፍሊጣ እዝን ካልእን ብዝርዝር ሕዘልኩም ከቐርቤ ክትከታተሉኒ ብኽብሪ ዕድም ኮሚሽን ሃገራዊ ምኽክር ኢትዮጵያ ኣብ 15 ሓምለ 2026 ዝጅምር ሃገራዊ ዋዕላ ንምዝታይ ዘኽእሉ 8 ጉጅለታት ኣጀንዳታት ብወግዒ ፈሊኾም ዘሎ ኣፍሊጡ ካብዞም ኣጀንዳታት እቶም ቀንዲ ኣካታዕቲ ዝኾኑ ዓንቀጽ 39 መሰር ርእሰ ውሳነ ጉዳይ አዲስ አበባን ኦሮሚያን ከምኡውን ቅርፂ ስርዓተ መንግስቲ በቀዳምነት ተሰሪዖም ይርከቡ ዋና ኮሚሽነር ፕሮፌሰር መስፍን ኣርኣያ ብሮባ ኣብ ዝተኻየደ ስነ ስርዓት መግላፅ ኣጀንዳታት ከም ዝሓበሮ እዞም 8 ሃገራዊ ኣጀንዳታት ኣብ ዝሓለፈ ዓመታት ብደረጃ ሃገራዊ ዝተኻየዱ ኣኼባታት ካልእ መንገድታትን ካብ ዝተኣከቡ ሓሳባት ዝተለለዮም እቲ ኮሚሽነር ከም ዝሓበሮ እቲ ቀዳማይ ኣጀንዳ ህንፀት ሃገር ዝብል ኮይኑ ኣብ ትሕቲኡ መንነትን ዋድነትን ሃገር ከምኡን ሓባራዊ መንነትን ክብርታትን ዝብሉ ንኡሳት ቴማታት ተኻቲቶም ኣለዉ ብተወሳኺ ምምዕያሽ ቅዋም መረፃ ኣማራፂ ፖለቲካዊ ስርዓታት ከምኡን ቅዋማዊ ኩነታት ብሄራዊ ብሄረሰባትን መንነት ቋንቋን ኣብቲ ዋዕላ ብዕምቆት ክዝተየሎም እዩ ሓደ ካብቶም ቀንዲ ኣተኩሮ ዝስዕቡ ዘለዉ ነጥብታት ኣብ ዓንቀጽ ሕገ መንግስቲ ኢትዮጵያ ዝተቐመፀ ቅርፂ ስርዓት መንግስቲ መሰረ ርእሰ ውሳነን እዩ መዚ ብምትእሳር ድማ እቲ ኣብ ኢትዮጵያ ኣብ ዘለዉ ነዊሕ ዝፀንሑ ፖለቲካዊ ምሰሓባት ሓደ ዝኾነ ጉዳይ ርእሰ ከተማ ማለት ሕጋውነት ምምሕዳራውን ኩነታት ከተማ ኣዲስ ኣበባን ምስ ክልል ኦሮሚያ ዘለዋ ርክብን ኣብ ኣጀንዳታት እቲ ምምኽኻር ሰፊሩ ይርከብ ብተወሳኺ መጻኢ ዕጫ ከተማ ድሬዳዋ ጉዳይ ዋንነት መሬትን ሃገራዊ ዕርቅን ኣካል ናይቲ ሓፈሻዊ ዘተ ክኾኑ እዮም እዞም ናይ መወዳእታ ኣጀንዳታት ኣብ ደረጃ ፌደራልን ክልላትን ምስ ህዝቢ ብዝተኻየዱ ናይ ምኽኻር ዋዕላታት ዝተዋፅኡ ኮይኖም ኣብ ክልል ትግራይ ግን ብሰንኪቲ ዘይርጉእ ፀጥታዊ ኩነታት ኣጀንዳ ናይ ምትእኻብ ንጥፈታት ከይተኻየዱ ተሪፉ እዩ ይኹን እምበር ዝተወሰኑ ተወለድቲ ትግራይ ነበርቲ ኣዲስ ኣበባ ዝተረኽብሉ መድረኽ ተዳልዩ ምንባሩ ግን ይዝከር ኮሚሽን ኣብ ኣዝዩ መሰረታዊ ጉዳያት ሃገር ንኹሉ ዘሳተፈ ምይይጥ ብምክያድ ዝሓሸ ሃገራዊ ምድዳእ ንምህናፅ ብዝብል ተልእኾ ቅድሚ ኣስታት 4 ዓመታት ዝተመስረተ ሃገራዊ ትካል እዩ ፀገማታ ኣብ ዝተፈላለዩ ክልላት ብዝተኻየደ ግጭት ኣብ ወጥሪ እትርከብ ኢትዮጵያ ዝተሓላለኸ ምዃኑ ዝገልጹ ወገናት ብዛዕባ ኣገባብ ኣሰራርሓ እቲ ኮሚሽን ሕቶታት ከልዕሉ ጸኒሖም እዮም ብፍላይ እቲ ኮሚሽን ተሳተፍቲ ምፍላይ ካብ ሕብረተሰብ ምጅማሩ መፍትሕቲ ፀገማት ከም ዘለለየ ክቁፀር እንከሎ ኣገባቡ ግን ንዕላምኡ ዝስሕቶ እዩ ዝብል ይንቀፍ ምንጪ ሓሳብን ዘይምርዳእ መብዛሕትኡ ካብ ልሂቃን ዝብገስ ምዃኑ ድማ ከም ምኽንያት ብምጥቃስ እቲ ምይይጥ ካብ ወገን እቲ ፀገማት ካብ ልሂቃን ክጅምር ነይሩ ዝብል ምጉት ይቐርብ ነዚ ኣመልኪቱ ኮሚሽነር ፕሮፌሰር መስፍን ከምዚ ዓይነታት ሕቶታት ካብ ዝተፈላለዩ ወገናት ከም ዝመፅእ ብምጥቃስ እቲ ኮሚሽነር ነዚ እንተዝገበር ስርሑ መቐለለ ክብል ርእይቱ ሂቡ ምንባሩ ኣይርሳሕን ኤጀንሲ መጓዓዝያን ሎጂስቲክን ባሕሪ ኢትዮጵያ ኣብ መጻብኡ ሄርሙዝ ተዓጊታ ዝነበረት መርከብ ፅዕነት ሃገር ኤምቪ ጌቢ ኣመልኪቱ ንቢሲ መብርሂ ሂቡ ኣብ መወዳእታ ወርሒ ለካቲት ምጅማር ኩናት ማእከላይ ምብራቕ ስዒቡ ኢራን ንመጻብኡ ሄርሙዝ ድሕሪ ምዕፃዋ እታ መርከብ ንኣስታት 4 ዋርሕ ተዓጊታ ደው ኢላ ከም ዝፀንሐት ሓላፊ ክፍሪ ዕዳጋን ሓላፊ ርክብ ህዝብን ኣቶ ደምሰው ቤንቲ ንቢቢሲ ሓቢሩ ኣቶ ደምሰው ከም ዝበሎ እታ መርከብ ኣሜሪካንን እስራኤልን ንኢራን መጥቃዕቲ ካብ ዝጅምራሉ እዋን ካብ ወደብ ሕቡራት ኢማራት ዓረብ ሾርዳ ጉዕዞኣ ጀሚራ እቲ 23 ኣባላት ሰራሕተኛታት ፅዕና ዝነበረት መርከብ ናውቲ ሕክምናን ፍረታትን ሓዊሱ ዝተፈላለየ ኣብ ኮንቲነር ዝተዓሸጉ ነገራት ፅዕና ከም ዝነበረት እቲ ወሃቢ ቃል ገሊጹ ካብ ሽዑ ጀሚሩ እቲ ኩነታት ኣብ ዘጋጥመሉ እዋን ኣብ ሓደ ቦታ ክትዓርፍ ተገዲዳ ዝበለ እቲ ወሃቢ ቃል 4 ኣዋርሕ ንክትመልእ 3 ወይ 4 መዓልታት ጥራይ ከም ተርፎ ተዛሪቡ እታ መርከብ ኣብ ዝዓረፈትሉ ኣዋርሕ ኣብ መንጎ ትራንስፖርት ሎጂስቲክን ባሕሪ ኢትዮጵያ ሰራሕተኛታት ጌቤ ቀጻሪ ርክብ ከም ዝነበረ ገሊጹ
ርክብና ይተቋረፀን ብቐጻሊ ንረኻቢና ነይና ዘልዮም ነገራት ሒዞም ከይዶም ንሕና ግን ዝኾነ ዘልዮም ክረኽቡ ኩሉ ዝከኣለና ክንገብር ጸኒሕና ኢና ኢሉ ብመሰረት ትውሃበ ቃል እታ መርከብ መግብን ካልእን ኣገዳሲ ነገራት ሒዛ ስለ ዝነበረት ኣብታ ንኣስታት 4 ወርሒ ዝነበረ ደውታ ኣብ ልዕሊ ሰራሕተኛታት እታ መርከብ ዘጋጠመ ርኡይ ፀገም ኣይነበረን ኢሉ ይኹን እምበር ኣብ ከም ዝበለ ፅንኩር ኩነታት ምጽናሕ ንርእሱ ከቢድ ምዃኑ ኣረዲዩ ንሱ ወሲኹ እታ ጌቤ ብዝብል እትፍለጥ መርከብ ሕጂ ብሰላም ካብቲ ከባቢ ወፂኣ ብወሽመጥ ዖማን ኣቢላ ጉዕዛኣ ጀሚራ ከም ዘላ ሓቢሩ ንሱ እታ መርከብ ኣብ ባሕሪ ዝኾነ ይኹን ዕንቅፋት እንተዘይኮይንዋ ድሕሪ ኣስታት 2 ሰሙን ማለት ከባቢ 30 ሰነ ናብ መዕረፊኣ ኣብ ጅቡቲ ክትበፅሕ ትፅቢት ከም ዝግበር ሓቢሩ እታ መርከብ ኣብዚ እዋን ብኸመይ ብመጻብኦ ሄርሙዝ ክትሓልፍ ከም ዘኻኣለት ምስ ተሓተተ ኣቶ ደምሰው እቲ ጉዳይ ሓንፀፅቲ ፖሊሲ እዩ ብምባል ርእይቶ ካብ ምሃብ ተቆጢቡ ኣሜሪካን ኢራን ንመጻብኦ ሄርሙዝ ንምኽፋት ዝርከቦ ስምዓት ተኽሲ ዶ ምባልን ካብ ዝበፅሑ እንዳሓር ብቐዳም ጥራይ 42 መራኸብ ከም ዝሓለፋ ካብ ትካላት ስለያት ፀጥታ ኮፕሌር ዝተረኽበ መረዳእታ ኣመልኪቱ ቅድሚ ምዕፃው እቲ 20 ሚእታዊት ካብ ነዳድን ተፈጥሮኣዊ ጋዝን ዓለምና ዝመሓላለፈሉ መጻብኦ ሄርሙዝ ኣብ መዓልቲ ኣስታት 138 መራኸብ ይጥቀማሉ ነይረን ኢራን መጻብኦ ድሕሪ ምዕፃዋ 1150 ናይ ጽዕነት መራኸብ ልዕሊ 20,000 ሰራሕተኛታት ንኣዋርሕ ኣብኡ ክጽበዩ ተገዲዶም እዮም ኣብ ቬንዙዌላ ርእሰ ከተማ ካራካስ ሓዊሱ ሓያሎ ዞባታት ዘናወፀ ኣዝዩ ሓደገኛ ዘስካሕክሕ ድርብ ምቅጥቃጥ መሬት ኣጋጢሙ ብመሰረት ጸብጻብ ትካላት መጽናዕቲ ጂኦሎጂ ኣሜሪካ ተቐዳማይ 7.2 ዝዓቐኑ ብገሊኡ ጸብጻባት 7.1 ምንቅጥቃጥ መሬት ኣብ ከባቢ ሞንታልባን 13.2 ኪሎ ሜትር ካብ ትሕቲ መሬት ዘጋጠመ እዩ ድሕሪ 39 ካልእ ድማ 7.5 ዝዓቐኑ ካልኣይ ሓያል ምንቅጥቃጥ መሬት ካብ ኩማሬ 23 ኪሎ ሜትር ርሒቑ ኣብ 10 ኪሎ ሜትር ዕምቀት ተኸሲቱ እዚ ምንቅጥቃጥ ኣዝዩ ሓያል ስለ ዝነበረ ጽልቡቕ ክሳብ ተረ ርእሰ ከተማ ጎረቤት ሃገር ዝኾነት ኮሎምቢያ ዝኾነ ቦጎታ ብሩእይ ተሰሚዑ መጀመርታ ንቬንዙዌላ ደሴታት ቨርጂንያ ኣሜሪካን ብሪጣንያን ዘጠቓለለ መጠንቀቕታ ሱናሚ ተዋሂቡ እኳ እንተነበረ ዳሕራይ ግን ተሰሪዙ እዩ ግዝያዊት ፕሬዚደንት ቬንዙዌላ ዶልሲ ሮድሪገዝ ኣብ መላእ እታ ሃገር ኣዋጅ ህዙፅ ጽዋን ኣዊጃላ ንሳ ብዛዕባ ቁፅሪ ምዉታት ብንጹር ኣሃዝ እኳ እንተዘይረጋገፀት እቶም ጉዳያት ዝኾኑ ዜጋታት ግን መልእኽቲ ምጽናዕ ኣመሓላሊፋላ ሚኒስትር ውሽጣዊ ጉዳያት ዲዮስዲዮስ ካባሎስ ብወገኑ ብቴሌፎን ኣብ ዝሃቦ መግለፂ ዞባታት ትርህዮ ያሩኮይ ካራቦ ኡራጋ ማራዳ ካራካስ ጓይራን ብከቢድ ከም ዝተሃስያ ኣረጋጊጹ ኣብ ርእሲ ከተማ ካራካስ ድማ ብፍላይ ኣብ ከባቢታት ፓውሎስ ኣልታሚራን ዝለዓለ ዕንወት ከም ዘጋጠመ እቲ ሚኒስትር ወሲኹ ሓቢሩ እዚ ሓደጋ ኣብ ቬንዙዌላ ሃገራዊ በዓላት ኣብ ዝኽበረሉን መብዛሕትኡ ህዝቢ ካብ ስራሕ ወፂኡ ኣብ ገዝኡ ኣብ ዝረኽበሉ ዕለት ብምኽሳቱ መጠን እቲ ጉድኣት ኣዝዩ ልዑል ክኸውን ከም ዝኽእል ተገሚቱሎ ኣብ ርእሲ ከተማ ካራካስ ሓያሎ ነዋሕቲ ህንፃታት ዝፈረሱ ኮይኖም ትካላት መጻዕቲ ጂኦሎጂ ኣሜሪካ እቲ ሓደጋ ኣዝዩ ኣሰካፊ ምዃኑ ብምግላጽ ልዑል ቁፅሪ ምዉታት ከቢድ ዕንወት ክህሉ ከም ዝኽእልን ብትሪ ኣጠንቂቑ ብተወሳኺ እቲ ቀንዲ ሃገራዊ መዕርፎ ነፈርቲ ቬንዙዌላ ብሰንኪ ዝወረዶ ከቢድ ዕንወት ኣገልግሎት ሙሉእ ዕፁብ ኮይኑሎ ነቲ ናይ ህፁፅ እዋን ረድኤት ከየጉድል ስጋኣት ፈጢሩ ይርከብ ኣብዚ እዋን ጉጅለታት ሂወት ኣድሕን ኣብ ትሕቲ እቲ ዝፈረሰ ሓያሎ ደርብታት ዘለዉ ህንፃታት ተደጊሎም ንዘለዉ ሰባት ንምድሓን ኣብ ህፁፅ ስራሕ ይርከቡ ኣለዉ ይኹን እምበር እዚ ሓደጋ ዘጋጥም ዘሎ ቬንዙዌላ ኣብ ከቢድ ቁጠባውን ፖለቲካውን ቅልውላው ተሸሚማ ኣብ ዘላትሉ እዋን እዩ ካብ ተመክሮታት ኩነታት እታ ሃገር ከግምገም ከሎ እዚ ተፈጥሮኣዊ ሓደጋ ንዓሚ ትካላት ጥዕናን ሂወት ኣድሕንን እታ ሃገር ዓቢ ብድሆ ኮይኑሎ ስነት መድሃኒት ማሽነሪታትን ነዳድን ነቲ መስርሕ ሂወት ኣድሕን ብከቢድ ዘዳኸመ ምዃኑ ርዱእ እዩ እዚ ድርብ ምንቅጥቃጥ መሬት ነታ ብድሮ ብስእነት መሰረታዊ ኣገልግሎት ኣብ ፅንቁር ኩነታት እትርከብ ሃገር ናብ ዝኸፍአ ሰብኣዊ ቅልውላው ዝሸሞ ታሪኻዊ ሓደጋ ኮይኑሎ ቀጠር ዞባና ምስ ኢራን ዘተኣሳስር መሓውር ፀጥታ የድልየሎ ክትብል ገሊፃ ዞባ ወሽመጥ ፋርስ ምስ ኢራን ዘጠቃልል ሓድሽ መሓውር ፀጥታ ንምፍጣር ይሰርሕ ከም ዘሎ ቀዳማይ ሚኒስተር ቀጠር ገሊጹ ቀዳማይ ሚኒስተርን ሚኒስተር ጉዳያት ወፃኢ ኮይኑ ዘገልግል ዘሎ ሼክ መሐመድ ቢን ዓብዱራሕማን ኣልታኒ ትማል ረቡዕ 24 ሰነ ከም ዝገለጸ ቀጠር እቲ መተሓላለፊ መጻብኤር ሆርሙዝ ደጊማ ከም ዘይተዓጽዎ ሓቢሩ ቀዳማይ ሚኒስተር ቀጠር ከም ዝበሎ እቲ ኣብ ስዊዘርላንድ ዝተገበረ ዘተ ናብ ቀዋሚ ስምዕ ንምብጻሕ ዝግበር ዝርርብ ባይታ ዘፀፈ እኳ እንተኾነ እቲ መስርሕ ግን ገና ኣብ መጀመርታ ዑደት እዩ ዘሎ ብምባል ዝኾነ ይኹን ነቲ መጻብኦ ሄርሙዝ ንምምሕዳር ዝዕንፀፅ ሞዴል ምስ ኢራን ኦማንን ሃገራዊ ወሽመጥ ፋርስን
ምርዳእ ከም ዝግበር ኣስሚሩ ኣሎ ብዛዕባ እስራኤል ኣመልኪቱ ክዛረብ ከሎ ኩነታት ካብ ምህዳእ ንጎንፅታት መጠን ዘይብሉ ምላሽ ክትህብ ከም ዘላ ብምንቃፍ ኣብ ሊባኖስ ተኽሲ ደው ናይ ምባል ስምምዕ ዘጠቓልል ኣብ መንጎ ቤይሩትን ዋሽንግተንን ቴሄራንን ተስፋ ዝህብ ልዝብ ከም ዘሎ ጠቒሱ ኣብ መንጎ ሃገራት ዞባን ኢራንን ሓድሽ መሓውል ፀጥታ ምፍጣር እዋናዊ መስርሕ ተገይሩ ይስራሕ ኣሎ ከም ዘሎ እውን እቲ ቀዳማይ ሚኒስትር ምግላፁ ፀብፀባት ማዕከናት ዜና መህር ይሕብር ሚኒስትር ምክልኻል ሩስያ ኣብ ሓደ ለይቲ ብሰብ ኣልቦ ነፈርቲ ዩክሬን ዝተፈፀመ ሰፊሕ መጥቃዕቲ ከም ዝተካየደ ኣፍሊጡ ብመሰረት ወታደራዊ መግለፂ ሩስያ ምክልኻል ኣየር እቲ ሃገር ብድምር 323 ቀዋሚ ክንፊ ዘለዎን ሰብ ኣልቦ ነፈርቲ ኣብ ልዕሊ 20 ምምሕዳራት ዞባታትን ኣብ ርእሰ ከተማ ሞስኮን ከም ዘውደቐት ተገሊጹ ሰበስልጣን ሩስያ እቲ መጥቃዕቲ ኣብ ዓሚቕ መሬት ሩስያን ኣብ ትሕቲ ቁፅሪ ሩስያ እትርከብ ክሬምያን ዕላማ ዝገበረ ምዃኑ ገሊፆም ኣብ ሓየር ርእሰ ከተማ ኣየር ደብዳብ ሳይረን ተሰሚዑ ግዜያዊ ህፁፅ ስጉምትታት እውን ተታሒዙ መብዛሕትአን እተን ሰብ ኣልቦ ነፈርትን ከም ዝተሃረማ ክግለጽ እንከሎ ሰበስልጣን ዞባ ቤልጎርድን ሓደ ካብቲ ከባቢታት ከም ተሃስየ ኣረጋጊፆም ብውሕዱ ሓንቲ ሰብ ኣልቦ ነፋሪት ዩክሬን ኣብ ኣውራጃ ቬደሌቭስኪ ከም ተኮሰትን ሓደ ሲቪል ከም ዝሞተን ካልኦት ድማ ብከቢድ ከም ዝቆሰለ ሰመዝ እቲ ዞባ ገሊፆም እዚ ናይ ሎሚ ለይቲ መጥቃዕቲ ብወታደራዊ ሰበስልጣን ሩስያ እቲ ግጭት ካብ ዝጅምር ንድሓር ብዩክሬን ካብ ዝተካየደሎም ዝዓበዩ ዝሰፍሑን መጥቃዕትታት ሰብ ኣልቦ ነፈርቲ ሓደ ምዃኑ ገሊፆም መንግስቲ ሩስያ ብዝሕ ዝወደቐ ሰብ ኣልቦ ነፈርቲ ይኹን መጠን ዕንወት ብግልፂ እኳ እንተዘይገለፀ ክሳብ ሕጂ ግን ካብ ተኣማንነት ዘለዎም ምንጭታት ናፃ መረጋገፂ ይርከብ ከም ዘሎ ይግለጽ ኣብ ምዕራብ ኤሮጳ ኣጋጢሙ ዘሎ ሓያል ዋዒ ቅድሚ ሕጂ ተራእዩ ዘይፈልጥ ደረጃ መጠን ሙቐት ንምምዝጋብ ምክንያት ኮይኑ ኣሎ በዚ ድማ ፈረንሳ ታሪኻዊ ዝለዓለ ናይ ሙቐት መዓልታት ከተሕልፍ ከላ ዓባይ ብሪጣንያ ኣብ ሰነ ዝለዓለ ክብረ ወሰን ሙቐት ኣመዝጊባ እስፓኛ ድማ ድሕሪ 1950 ንድሓር ዝለዓለ መዓልታዊ ማእከል መጠን ሙቐት ሰኒዳ ዓሰርተታት ሚልዮናት ዝግመቱ ሰባት ምስቲ ኣብ ፓሪስ ዳርጋ 41 ደረጃ ሺሸልስ ዝበፅሕ ብርቱዕ ዋዒ ሙቐት ይቃለሱ ኣለዉ እዚ ከቢድ ዋዒ ድማ ኣብ ሓያሎ ዞባታት እታ ሃገር ቀይሕ መጠንቀቕታ ረስኒ ክእወጅ ገይሩ ኣሎ ኣብ ዓሰርተታት ቦታታት ኣብ መዓልትን ለይትን ዝተለክዐ ማእከላይ መዐቀኒ ሙቐት ፈረንሳ ኣብ ረቡዕ 30 ደረጃ ሺሸልስ ብምብፃሕ ካብቲ መዝገብቲ ክስነት ዝጀመረሉ 1947 ንድሓር እቲ ዝለዓለ ዋዒ ዝተመዝገበሉ መዓልቲ ኮይኑ ኣሎ ልዕሊ ፍርቂ ክፋል ናይታ ኣህጉር ኣብ ትሕቲ ቀይሕ ናይ ረስኒ መጠንቀቕታ ከፀንሕ ከሎ ኣብ ምዕራባዊ ክፋል ድማ ብዓሰርተታት ኣሽሓት ዝቁፀሩ ኣባይቲ ኣብ ገማግም ኣገልግሎት ኤሌክትሪክ ወፃኢ ኮይነን ኣለዋ ለውጢ ክሊማ ኣብ ኩሉ ክፋል ዓለምና ብፍላይ ድማ ኣብ ኤሮጳ ሙቐት ክውስኽን ይገብር ኣሎ ብመሰረት ፀብፀባት ኣገልግሎት ክሊማ ኮፐርኒከስ ኤሮጳ ካብቲ ዓለም ለኻዊ ማእከል መጠን ብዕፅፊ ዝያዳ ትመውቕ ብምህላዋ እታ ብቕልጡፍ ትመውቕ ዘላ ኣህጉር እያ እዚ ድማ ኣብ ማእከላይ ሓጋይ ዝኽሰት ማዕበል ዋዒ ንክውስኽ ኣብ ቀረማይ ኤሮጳ ከቢድ ፀቕጢ ንክፈጥርን ዝያዳ ብርቱዕ ሓደጋ ባርዕ ጫካ ንክለዓል ምክንያት ይኸውን ኣሎ ላዕለዎት መራሕቲ ኤሮጳ ኣብ ወርሒ ሓምለ ኣብ ኣንካራ ኣብ ዝካየድ ዋዕላ ኔቶ ኒውክሌር ዝድግፍ ሓያል ምልክት ክሰዱ ከም ዝደልዩ ቻንስለር ጀርመን ፍሬድሪክ መርስ ገሊጹ መርስ ትማል ረቡዕ ኣብ በርሊን ንጉጅለ 5 ኣባላት ኤሮጳ ኣብ ዝተካየደ ዋዕላ ንመራሕቲ ብሪጣንያ ፈረንሳይ ኢጣልያ ፖላንድን ኣብ ዘአንገደሉ እዋን እቲ መልእኽቲ ንሩስያ ዩክሬን ሓያል ኮይና ትቕፅል ኣላ ክብል ገሊጹ ኣሎ ቀዳማይ ሚኒስትር ቤንጃሚን ናታንያሁ ቅድሚ እቲ ኣብ ሰነ 2025 እስራኤል ኣንጻር እስላማዊ ሪፐብሊክ ዘካየደቶ ወፍሪ ንፕረዚደንት ኣሜሪካ ዶናልድ ትራምፕ ንኢራን ንምውቃዕ ፍቃድ ሓቲቱ ከም ዘይፈልጥ ደጊሙ ይገልጽ ናታንያሁ ቅድሚ መጥቃዕቲ ንትራምፕ ንጸላእትና ንዓና ንኸጥፍኡና ከም ዝደልዩ ብግልፂ ዝእውጁ ጸላእቲ ንስኻትኩም ድማ ኣሜሪካውያን ንእግረ መንገደይ ኮፍ ኢለ ክፅበ ስለዘይኮንኩ ናብ ኢራን ንኽኣቱ ኣለና ኢሉ ይብል ከምኡ ክኸውን ኣይፈቅድን እየ ስለዚ ድማ ኢና ንዋሳእ ዘለና ፍቃድ ሓተትኩን ብዛዕባ መደብና ጥራየ ሓቢሮ ይብል ንሱ ኣብ መወዳእታ ናይዚ ኣዝዩ ኣገዳሲ ስጉምቲ ምስ ተፀንበረ ከዓ ተሓጒሰ ይብል ናታንያሁ እዚ ድማ ኣብ ዶኩሜንታሪ ፀጥታ እስራኤል ዝያዳ ቅድመ ምድላው ናብ ሜዳ ምውፃእ ምጅማር ምጥቃዕን ዝብል ለውጢ ዘንፀባረቑ ይብል ዝቐረበ እዋን ኣብ ዝተረኣየ ግጭት እቲ ዝዓበየ ኣገዳሲ ነገራት ዝገበርናዮ ናይ ፍርሒ ሓፁር ምብታኽ ይብል ላዕለዋይ ወታደራዊ ኣመራርሓ ሕመቲ ኢዱ ንሰራዊት ሱዳን ሂቡ ኣብ ሱዳን ክልል ደሚዝ ምክትል ኣዛዚ ኮማንደር ኣዲ መሓመድ ትማሊን ናብ ሰራዊት ሱዳን ተፀንቢሩ ኣሎ ኣብ ሜዳ ኣልሓደስ ዝወፀ ፀብፀባት ከም ዘመልክቶ እተመልሰ መራሒ ኣብቶም ኣገደስቲ ኣመራርሓ ምዃኑ ይሕበር
ምምላስ ኣዛዚ ሰራዊት ኣብ ሜዳታት ዓረብ መዛረበ ኮይኑ ውዒሉ ኣሎ። ቅድሚ ሒደት ኣዋርሕ ኣቢሉ ሜጀር ጀነራል ቁባን ብርጋዴር ጀነራል ሳባን ዝበሃሉ መራሕቲ ናብ ሰራዊት ሱዳን ምፅምባሮም ይዝከር። ክቡራት ተዓዘብትና ናይ ሎሚ ነበረ መደባትና ነዚ ይመስል። ቁጥፍን ዋናውን ሓበሬታ ክትረኽቡ ላይክ፣ ሼር፣ ኮመንት፣ ሳብስክራይብ ትገብሩ በክብሪ ዕድም ሰሰና እዩ።